ሰላም ዝኸበርኩም ተኸታተልቲ ኤርትርያን ሚድያ ኔትወርክ፣ ነዚ ሰዓት እዚ ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ፈለማ ኣርእስታት ዜና። ኣብ መወሸቢ ማእከላት ዞባ ጋሽ ባርካ ደቡባዊ ቀይሕ ባሕሪ ዝተገበረ መርመራታት 20 ዜጋታት ብኮሮና ቫይረስ ምልካፎም ተረጋጊጹ። ዲጋ ምህዳፍ 80 ሚእታዊት ካብ ህንጻዊ ስራሓታ ተዛዚሙ። ኣብ ንኡስ ዞባ ባረንቱ ዘራእቲ ኣብ ጽቡቕ ደረጃ በጺሑ። ኣብ ንኡስ ዞባ ድባርዋ ሰፊሕ ናይ ምግራብ ንጥፈታት ይሰላሰል ኣሎ። ኣብ ከተማ ሞቓዲሾ ሶማልያ ብዝተፈጸመ ነፍሰ ቅትለታዊ መጥቃዕቲ ቦምብ ሰብኣዊ ጉድኣት ወሪዱ። መንግስቲ ኣሜሪካ ናይ ልዕሊ 1000 ቻይናውያን ተምሃሮን ተመራመርትን ቪዛ ሰሪዙ። ቻይናን ህንድን ኣብ መንጎአን ተፈጢሩ ዘሎ ሓድሽ ወታደራዊ ምትፍናን ንምህዳእ ኣብ ምርድዳእ በጺሐን። ኣብ ኮሎምቢያ ኣብ መንጎ ሰልፈኛታት ፖሊስ ብዝቕጽል ዘሎ ግጭት ብውሕዱ ትሽዓተ ሰባት ከም እተቐትሉ ተሓቢሩ። መንግስቲ ቡርኪና ፋሶ ሓደጋታት ዝናብን ዕልቕልቕን ኣብ ህይወትን ንብረትን ዘውርዶ ዘሎ ክሳራታት ብምዝያዱ ህጹጽ ናይ እዋን ሓደጋ ድንጋገ ኣዊጁ። ብሪጣንያ ምስ ኤውሮጳዊ ሕብረት ንዝጸንሓ ተኣማንነት ትብሕጉጎ ከም ዘላ ተሓቢሩ። ሩስያ፣ ቻይናን ኢራንን ስሉሳዊ ወታደራዊ ልምምድ ከካይዳ ምዃነን ተቓሊሑ። ኣብ ምዕራባዊ ገማግም ኣሜሪካ ተኸሲቱ ብዘሎ ሓደጋ ባርዕ መሮር ከቢድ ሰብኣውን ንዋታውን ክሳራታት ይወርድ ኣሎ። ኣብ ወደብ ቤይሩት ሓደጋ ባርዕ ንዋታዊ ጉድኣት ኣውሪዱ። ዝርዝራት ዜና። ኣብ መወሸቢ ማእከላት ዞባ ጋሽ ባርካን ደቡባዊ ቀይሕ ባሕርን ብዝተገብረ መርመራታት 20 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ መወሸቢ ማእከላት ኣዲባራ፣ ዓሊ ግድር፣ ገርገፍን ሙክቲን ዞባ ጋሽ ባርካ፣ ከምኡ እውን መወሸቢ ማእከላት በይሉልን ጊብዶን ዞባ ደቡባዊ ቀይሕ ባሕሪ ብ10 መስከረም ብዝተገብረ ናይ ላቦራቶሪ መርመራታት 20 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። እዞም ዜጋታት ሓሙሽተ ኣብ መወሸቢ ማእከል ኣዲባራ፣ ክልተ ኣብ መወሸቢ ማእከል ገርገፍ፣ ሓደ ኣብ መወሸቢ ማእከል ዓሊ ግድር፣ ሓደ ኣብ መወሸቢ ማእከል ሙክቲ፣ ሽዱሽተ ኣብ መወሸቢ ማእከል በይሉል፣ ሓሙሽተ ድማ ኣብ መወሸቢ ማእከል ጊብዶ ተዓቒቦም ዝጸንሑ እዮም። ብምሉኦም ድማ ኣብ ዝሓለፈ ቀረባ ሳምንታት ብፍኑው ካብ ሱዳን፣ ኢትዮጵያን የመንን ዝተመልሱ ምዃኖም ተፈሊጡ ኣሎ። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ዞባ ጋሽ ባርካ ኣብ ዝርከብ ሆስፒታላት ተዓቒቦም ሕክምናዊ ክንክን ክግበረሎም ዝጸንሑ ትሽዓተ ዜጋታት ሓውዮም ነናብ ቤቶም ተፋንዮም ኣለዉ። በዚ መሰረት፣ ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 361 በጺሑ ኣሎ። 304 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ እንከለዉ፣ 57 ድማ ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 10 መስከረም 2020። ዲጋ ምህዳፍ 80 ሚእታዊት ካብ ህንጻዊ ስራሓታት ተዛዚሙ። ምምሕዳር ዞባ ሰሜናዊ ቀይሕ ባሕሪ ሽግር ዝስተ ማይ ህዝብን ጥሪትን ምምሕዳር ከባቢ ምህዳፍ ንኡስ ዞባ ኣፍዓበት ንምቅላል ብልዕሊ 3 ሚልዮን ናቕፋ ዘስርሓ ዘሎ ዲጋ 80 ሚእታዊት ካብ ስራሓታ ከም ዝተዛዘመ ነቲ ስራሕ ዝከታተል ዘሎ ኣባል ጨንፈር ሚኒስትሪ ሕርሻ ኢንጂነር ክፍላይ ረዘነ ሓቢሩ። እቲ ዕማም ኣካል ናይቲ ኣብቲ ከባቢ ዝጸንሐ ሽግር ዝስተ ማይ ንምፍታሕን መጠነ ንኡስ ንጥፈታት ሕርሻዊ ልምዓት ንምስፋሕን ንምምዕባልን ዝሰላሰል ስራሕ ምዃኑ ዝጠቐሰ ኢንጂነር ክፍላይ፣ እታ ዲጋ እቲ ዘድሊ ኣገልግሎት ክትህብ ምእንቲ ነበርቲ ብወፈራታት ማይ ክዖታት ኣብ ምፍዋስ ክነጥፉ ተላብዩ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ኣብ ዝሃቦ ሓበሬታ፣ ኣብ ከባቢ ምህዳፍ ዝርከብ ምንጪ ማይ ጨዋም ብምዃኑ፣ ነበርቲ ጥዑም ዝስተ ማይ ንምርካብ ነዊሕ ክጓዓዙ ይግደዱ ምንባሮም ብምጥቃስ፣ እታ ዲጋ ምስ ተዛዘመትን እኹል ማይ ምስ ኣዋህለለትን፣ ትሕተ ባይታኣዊ ማይ ብምህብታም ንዝጸንሐ ጸገም ከም እትፈትሖ ጽኑዕ እምነቱ ገሊጹ። እታ ብደረጃ ምዝዛም እትርከብ ዲጋ ብዘይካቲ ንሰብን ጥሪትን እትህቦ ኣገልግሎት፣ ኣብቲ ከባቢ ዘሎ ናይ ሕርሻ መሬት ኣብ ምልማዕ ዝህልዋ ተራ ብቐሊል ከም ዘይረአ ኣቶ ኣሕመድ ብተወሳኺ ኣብሪሁ። ምምሕዳር ከባቢ ምህዳፍ ሓንቲ ካብ 14 ምምሕዳራት ከባቢ ንኡስ ዞባ ኣፍዓበት ኮይና፣ ኣስታት 4000 ነበርቲ ኣለውዋ። ኣብ ንኡስ ዞባ ባረንቱ ዘራእቲ ኣብ ጽቡቕ ደረጃ በጺሑ። ኣብ ንኡስ ዞባ ባረንቱ ካብ መወዳእታ ወርሒ ሓምለ ጽቡቕ ዓቐንን ዝርግሐን ዘለዎ ዝናብ ዝረኸበ ዘራእቲ ኣብ ጽቡቕ ደረጃ ከም ዝበጽሐ ቤት ጽሕፈት ሚኒስትሪ ሕርሻ ናይቲ ንኡስ ዞባ ኣፍሊጡ። ሓላፊ እቲ ቤት ጽሕፈት ኣቶ መብራህቶም ገብረሂወት ዝሃቦ ሓበሬታ፣ ሎሚ ዓመት ክራማት ክሕረስ ዝተወጠነ 11,000 ሄክታር ብምልኡ ብዘመናውያን ያታውን ኣገባብ ከም እተሓርሰን መሸላ፣ ብልቱግ፣ ስምስምን ጥረታትን ከም እተዘርአን ብምጥቃስ፣ ሳላ ዝሃረመ እኹል ዝናብ መብዛሕትኡ ኣብ ደረጃ ምምዓጉን ምውላድን ከም ዝበጽሐ ገሊጹ። ዛጊት ብዝወቕዐ ዝናብ ንቑጣ ዳሴ 670 ሚሊ ሜተር፣ ንቑጣ ባረንቱ ድማ 410 ሚሊ ሜተር ከም ዘመዝገባ ዝሓበረ ኣቶ መብራህቶም፣ ዝርግሐ ዝናብ ኣብ ኩሉ ከባቢታት ደሓን ከም ዘሎ፣ ብዘይካቲ ሓሓሊፉ ዝተኸስተ ጉድኣት ወሓይዝ ድማ ዝኾነ ተርእዮ ባልዓት ከም ዘየለ ብምሕባር፣ ሓረስቶት ዕቱብ ምክትታል ክገብሩ ኣተሓሳሲቦም። ኣብ ንኡስ ዞባ ድባርዋ ሰፊሕ ናይ ምግራብ ንጥፈታት ይሰላሰል ኣሎ። ኣብ ንኡስ ዞባ ድባርዋ ተቐማጦ ዓድታት ገዛ ላምዛ፣ ድባርዋ፣ ዓዲ ሎጎን ዓዲ ኩብሎን ኣብ ወሰናስን ሩባ መረብ ሰፊሕ ንጥፈታት ምግራብ የሰላስሉ ኣለዉ። በቲ ኣድማዒ ዕዮ ሎሚ ዓመት ኣብ መደበራት ፈልሲ ተራ እምንን ቤት ገርግሽን ዝተዳለወን ብውልቂ ገረብቲ ዝተተኽለን ልዕሊ 220,000 ፈልስታት ቀላሚጦስ፣ ኣውሊዕን ኣውሒን ኣብ ጽቡቕ ደረጃ ከም ዝርከብ ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ድባርዋ ኣቶ ያሬድ ሃብተገርግሽ ገሊጹ። ኣብ ዝሓለፈ ዓመታት ብወፋሮ ክረምታዊ ማእቶትን ብኮምን ዝተተኽለ ብሚልዮናት ዝቑጸር ኣግራብ ግቡእ ክንክንን ሓለዋን ስለ ዘይረኸበ ከምቲ ዝድለ ከም ዘይጸደቐ ዝሓበረ ኣቶ ያሬድ፣ እዚ ሕጂ ዝትከል ዘሎ ፈልስታት ግን ግቡእ ሓለዋ ዘለዎ ብምዃኑ ናይ ምጽዳቑን ምስሳኑን ዕድል ሰፊሕ ምዃኑ ገሊጹ። ብዘይካዚ እውን ኣብ 11 ዓድታት ዝርከብ 2,360 ሄክታር ሕሩም ሕዛእቲ ኣብ ደሓን ኩነታት ከም ዝርከብ ዝሓበረ ኣቶ ያሬድ፣ ኣብ ገለ ዓድታት ብዘይሓላፍነታውያን ሰባት ዝረአ ምስዓር ሕሩም ሕዛእቲ ንኽግታእ ሓረስቶት ምስ ኣብያተ ጽሕፈት ሕርሻን ምምሕዳርን ብምትሕብባር ኣበርቲዖም ክሰርሑ ተላብዩ። ወጻኢ ምስ እንሰግር፣ ትማሊ 10 መስከረም ኣብ ወደብ ቤይሩት ሊባኖስ ኣብ ዝርከብ ነጻ ዞባ ብዘጋጠመ ባርዕ ኣብ ንብረት ጉድኣት ከም ዝወረደ ተቓሊሑ። ነቲ ኣብ መኽዘን ጎማታት መካይን ዘይትን ዝተኸስተ ባርዕ ኣብ ትሕቲ ቁጽጽር ንምውዓል ንሰዓታት ዝቐጸለ ስርሓት መጥፋእቲ ሓዊ ከም ተኻየደ ዝጠቐሱ ሰብ መዚ ሊባኖስ፣ ንጠንቅን ሳዕቤንን ናይቲ ሓደጋ ዝምልከት ሓበሬታ ግን ዛጊት ኣይሃቡን። በቲ ሓደጋ ዝሰዓበ ብርቱዕ ዒግታ ትኪ ንከተማ ቤይሩት ዓብሊኽዋ ከም ዝወዓለ ተሓቢሩ። እዚ ሓደጋ እዚ ወርሒ ድሕሪ እቲ ህይወት 190 ሰባት ዝቐዘፈን ልዕሊ 5,000 ዘቑሰለን ኣብ ወደብ ቤይሩት ዘጋጠመ ብርቱዕ ነትጉን ዕንወትን እዩ ዝስዕብ ዘሎ። በቲ ናይ 4 ነሓሰ ሓደጋ ኣብ ትሕተ ቅርጺ ብሓፈሻ፣ መንበሪ ኣባይቲ ድማ ብፍላይ ብዝወረደ ዕንወት ልዕሊ 300,000 ነበርቲ ብዘይ መጽለሊ ከም ዝተረፉ እዩ ዝሕበር። በዚ ድማ እዚ ሓድሽ ሓደጋ ኣብ ልዕሊ ነበርቲ ከተማ ቤይሩት ከቢድ ራዕድን ቁጥዐን ከም ዝፈጠረ ማዕከናት ዜና ኣቃሊሐን። መንግስቲ ቡርኪና ፋሶ ኣብ ሰፊሕ ክፋል እታ ሃገር ተኸሲቱ ንዘሎ ሓደጋታት ዝናብን ዕልቕልቕን ኣብ ህይወት ሰብን ንብረትን ዘውርዶ ዘሎ ክሳራታት ብምዝያዱ ህጹጽ ናይ እዋን ሓደጋ ድንጋገ ኣዊጁ። በቲ ሓደጋታት ብውሕዱ 13 ሰባት ክሞቱ እንከለዉ፣ ካልኦት 19 ከም ዝቖሰሉ መንግስቲ ቡርኪና ፋሶ ብ9 መስከረም ኣብ ዘውጽኦ መግለጺ ኣፍሊጡ። በቲ ባህርያዊ ሓደጋ ብኸቢድ ብኣሉታ ዝተጸልዉ ንምድጋፍ ዝውዕል 9.1 ሚልዮን ዶላር ሰሊዑ ምህላዉ ዝሓበረ እቲ መንግስቲ፣ ነቶም ብዘይ መጽለሊ ዝተረፉ ድማ መንግስቲ ኣብ ዘመሓድሮ ኣባይቲ ከም ዘስፍሮም ገሊጹ ኣሎ። ሓያሎ መንበሪ ኣባይቲ፣ ትካላት ማሕበራዊ ኣገልግሎት፣ ድልድላት፣ ካልእ ሓያሎ ትሕተ ቅርጽን ከም ዝዓነወ እውን ኣፈናዊ ጸብጻባት ሓቢሮም። ኣብ ዝሓለፈ ክልተ ሳምንቲ ኣብ ሰፊሕ ክፋል ማእከላይ ምብራቕ ኣፍሪቃ ዝናብ ዝዓብለሎ ኩነታት ኣየር ተኸሲቱ ከም ዘሎ፣ ብሰንኩ ድማ ሰብኣውን ንዋታውን ክሳራታት ከም ዝወረደ ጸብጻባት ይሕብሩ። መንግስቲ ሱዳን ብሰንኪ እቲ ኣብ ሰፊሕ ክፋል እታ ሃገር ዝሰዓበ ሓደጋታት ዝናብን ዕልቕልቕን ንሰለስተ ኣዋርሕ ኣብ መላእ እታ ሃገር ዝጸንዕ ህጹጽ ናይ እዋን ሓደጋ ድንጋገ ብ4 መስከረም ከም ዝኣወጀ ይዝከር። ኣብ ከተማ ሞቓዲሾ ሶማልያ ብ9 መስከረም ኣብ ቤት መግቢ ብዝተፈጸመ ነፍሰ ቅትለታዊ መጥቃዕቲ ቦምብ ብውሕዱ ሰለስተ ሰባት ከም ተቐትሉን ልዕሊ 10 ካልኦት ከም ዝቖሰሉን ተሓቢሩ። እቲ ኣብ ጥቓ ኣዳራሽ ሃገራዊ ቲያትር ዝተኻየደ መጥቃዕቲ ደይ መደይ ኢልካ ኣብ ልዕሊ ሰላማውያን ሰባት ጉድኣት ንምውራድ ተባሂሉ ዝተፈጸመ ምዃኑ ዝገለጸ ኣፈኛ መንግስቲ ሶማልያ ኣትሪሩ ኮኒንዎ ኣሎ። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ ዛጊት እንተዘየለ፣ ብሽበራዊ ጉጅለ ኣልሸባብ ዝተሃንደሰ ክኸውን ዘሎ ተኽእሎ ልዑል ምዃኑ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝገልጹ ዘለዉ። ብ7 መስከረም እውን ኣብ ከባቢ ወደባዊት ከተማ ኪስማዮ ኣብ እትርከብ ዓዲ ብዝተፈጸመ ነፍሰ ቅትለታዊ መጥቃዕቲ ቦምብ ሓሙሽተ ኣባላት ሰራዊት ሶማልያ ከም ተቐትሉን ምስኦም ዝነበረ ኣሜሪካዊ ኣማኻሪ ከም ዝቖሰለን ማዕከናት ዜና ምቅላሐን ይዝከር። ኣብ ዝሓለፈ ወርሒ ነሓሰ እውን ኣብ ገማግም ከተማ ሞቓዲሾ ኣብ ዝርከብ ሆቴል ኣልሸባብ ብዘካየዶ መጥቃዕቲ ኣባላት ፖሊስ ዝርከብዎም ልዕሊ 10 ሰባት ከም ተቐትሉ ይሕበር። መንግስቲ ኣሜሪካ ኣብ ትካላት ላዕለዋይ ትምህርቲ ኣሜሪካ ናይ ዝመሃሩን ኣብ ኣሜሪካ ዝርከብ ምርምራዊ ትካላት ናይ ዝነጥፉ ልዕሊ 1000 ቻይናውያን ቪዛ ከም ዝሰረዘ ኣፍሊጡ። ቤት ጽሕፈት ጉዳያት ወጻኢ ኣሜሪካ ሎሚ 10 መስከረም ኣብ ዘውጽኦ መግለጺ፣ እቲ ስጉምቲ ዝተወስደ ፕረዚደንት ዶናልድ ትራምፕ ዝሓለፈ 29 ግንቦት ኣብ ልዕሊ ኣሜሪካ ጸጥታዊ ስግኣት ዝፈጠሩ ካብ ቻይና ንዝመጹ ተማሃሮን ተመራመርትን ዝወሃብ ናይ ቪዛ ፍቓድ ክውንዘፍ ዝሃቦ ትእዛዝ መሰረት ዝገበረ ምዃኑ ሓቢሩ። ሰብ መዚ ኣሜሪካ ብወገኖም፣ እቶም ቪዛኦም ዝተሰረዘ ምስ ሚኒስትሪ ምክልኻል ቻይና ጥቡቕ ምትእስሳር ዘለዎም ኣዝዮም ውሑዳት ክፋል ናይቶም ንትምህርቲ ናብ ኣሜሪካ ዝመጹ ቻይናውያን ምዃኖም ኣነጺሮም። እቶም ሰብ መዚ ኣብ መግለጺኦም፣ እቲ ስጉምቲ ነቲ ቻይና ተካይዶ ከም ዘላ ዝገልጽዎ ኢንዱስትርያዊ ስለያዊ ንጥፈታት ስርቂ ኣእምሮኣዊ ዋኒን ንምክልኻል ምዃኑ እዮም ሓቢሮም። መንግስቲ ቻይና ነዚ ብኣሜሪካ ዝተወስደ ስጉምቲ ብምኹናን፣ ምምሕዳር ፕረዚደንት ትራምፕ ኣብ ልዕሊ ቻይናውያን ተማሃሮ ዓሌታዊ ኣፈላላይ ከም ዘካየደ እዩ ከሲሱ። መንግስቲ ቻይና ኣብ ዝሓለፈ ወርሒ ሰነ ኣብ ዘውጽኦ መግለጺ፣ ቻይናውያን ተማሃሮ ኣብ ኣሜሪካ ከይዶም ትምህርቲ ክቐስሙ ንዘሎ ተኽእሎታት ንምዕጋት ብመንግስቲ ኣሜሪካ ዝውሰድ ስጉምቲ ተቐባልነት ከም ዘይብሉን ንኽልቲኤን ሃገራት ከም ዘየርብሕን ብምጥቃስ፣ መንግስቲ ኣሜሪካ ሓድሕዳዊ ምልውዋጥን ምርድዳእን ንምሕያል ኣበርቲዑ ክሰርሕ እዩ ጸዊዑ ነይሩ። ልዕሊ 360,000 ቻይናውያን ተማሃሮ ኣብ ላዕለዎት ትካላት ትምህርቲ ኣሜሪካ ከም ዝመሃሩ ዝሕብሩ ጸብጻባት፣ ካብዚ መስርሕ ልዑል ፊናንሳዊ ኣታዊታት ከም ዝርከብ የረድኡ። ቻይናን ህንድን ብጉዳይ ዶብ ኣብ መንጎአን ተፈጢሩ ዘሎ ሓድሽ ወተሃደራዊ ምትፍናን ንምህዳእ ኣብ ምርድዳእ በጺሐን። ላዕለዎት ሰብ መዚ ክልቲኤን ሃገራት ብ10 መስከረም ኣብ ከተማ ሞስኮ ሩስያ ኣብ ዘካየድዎ ርክብ፣ ሰራዊት ናብ ግጭት ዘምርሕ ስጉምትታት ከይወስድ ኣብ ስምምዕ ከም ዝበጽሑ ሓቢሮም። ቻይናን ህንድን ኣብ ዶባተን ብዝረአ ንግጭት ተኹታኺ ዝኾነ ስጉምትታት ንሓድሕደን ክወቓቕሳ ከም ዝቐነያ ይፍለጥ። ኣብ ዝሓለፈ ወርሒ ሰነ ኣብ መንጎ ሰራዊት ክልቲኤን ሃገራት ድሕሪ ዝተፈጥረ ግጭት፣ እቲ ዶባዊ ምስሕሓብ ካልእ ኣንፈት ከይሕዝ እዩ ተሰጊኡ ጸኒሑ። ኣብቲ ናይ ሽዑ ግጭት 20 ወተሃደራት ህንዲ ከም ተቐትሉ ዝሕብሩ ጸብጻባት፣ እቲ ሰብኣዊ ክሳራ ኣብ ዝሓለፈ 45 ዓመታት ኣብ መንጎአን ብዝተኸስተ ተመሳሳሊ ፍጻሜታት ካብ ዘጋጠመ ዝዓበየ ምዃኑ የረድኡ። ቻይናን ህንድን ኣስታት 3500 ኪሎ ሜተር ዝዝርጋሕ ኣከራኻሪ ዶባት ከም ዘለወን እዩ ዝጥቀስ። ብሪጣንያ ምስ ኤውሮጳዊ ሕብረት ንዝጸንሓ ተኣማንነት ትብሕጎጎ ከም ዘላ ሰብ መዚ እቲ ሕብረት ወቒሶም። እቶም ሰብ መዚ ነዚ ዝገለጹ፣ ብሪጣንያን ኤውሮጳዊ ሕብረትን ብዛዕባ ምውጻእ ብሪጣንያ ትማሊ 10 መስከረም ኣብ ከተማ ለንደን ኣብ ዘካየድዎ ህጹጽ ኣኼባ እዩ። ዕላማ እቲ ርክብ ኣብ መንጎ ክልቲኦም ወገናት ተፈጢሩ ንዘሎ ፍልልያት ንምጽባብ እኳ እንተነበረ፣ እወታዊ ውጽኢት ከም ዘይነበሮ ግና ተገሊጹ። ብሪጣንያ ክሳብ መፋርቕ ዝመጽእ ወርሒ ጥቅምቲ ምስ ኤውሮጳዊ ሕብረት ነጻ ንግዳዊ ስምምዕ እንተዘይከቲማ፣ ኣቐዲማ ንዝፈረመቶ ስምምዓት ክተፍርሶ ከም እትኽእል ምጥንቃቓ ይፍለጥ። እቲ መጠንቀቕታ ብዛዕባ ምውጻእ እታ ሃገር ካብቲ ሕብረት ክካየድ ንዝጸንሐ ዲፕሎማስያዊ ጻዕርታት ኣብ ከቢድ ብድሆ ኣእትይዎ ከም ዘሎ ናይ ቀረባ ተዓዘብቲ ይጠቕሱ። ነቲ ውጥን ዝኾነነ ኤውሮጳዊ ሕብረት ተግባራዊ ምስ ዝኸውን ኣብ ልዕሊ ብሪጣንያ ሕጋዊ ስጉምቲ ክወስድ ከም ዝኽእል ኣሚቱ ኣሎ። ብሪጣንያ ኣብ መጀመርያ 2020 ካብቲ ሕብረት ከም ዝወጸት እኳ እንተገለጸት፣ ምስቲ ሕብረት ንግዳዊ ስምምዕ ንምፍርራም ክካየድ ዝጸንሐ ጻዕሪ ከም ዘይተዓወተ ይፍለጥ። እታ ሃገር ምሉእ ብምሉእ ካብቲ ሕብረት ክሳብ ትወጽእ ግዜ ክወስድ ከም ዝኽእል ክኢላታት ክገልጹ ጸኒሖም እዮም። ሩስያ፣ ቻይናን ኢራንን ኣብዚ ወርሒ እዚ ስሉሳዊ ወተሃደራዊ ልምምድ ከካይዳ ምዃነን ማዕከን ዜና ፕረስ ቲቪ ንሰብ መዚ ቻይና ብምጥቃስ ኣቃሊሓ። ዕላማ እዚ ካብ 21 ክሳብ 26 መስከረም ኣብ መሬት ሩስያ ከም ዝካየድ ዝተጠቕሰ ልምምድ ወተሃደራዊ ዓቕመን ንምምዕባል ምዃኑ ተገሊጹ። ኣብቲ ልምምድ ኣርሜንያ፣ ቤላሩስ፣ ሚያንማርን ፓኪስታንን እውን ክሳተፋ ዕድመ ቀሪቡለን ከም ዘሎ ተፈሊጡ። ሩስያ፣ ቻይናን ኢራንን ኣብ መወዳእታ 2019 ዞባዊ ጸጥታ ንምውሓስ ዝዓለመ ልምምድ ሓይሊ ባሕሪ ከም ዘካየዳ ጸብጻባት ይሕብሩ። እዚ ተደጋጋሚ ልምምዳት ብጂኦፖለቲካዊ ረብሓታት ምስ ሰለስቴና ሃገራት ንዘይተቓደወት ኣሜሪካ ተዘዋዋሪ መልእኽቲ ክህልዎ ከም ዝኽእል ወተሃደራውያን ተንተንቲ ይእምቱ። በዚ ድማ ኣሜሪካ ነቲ ተወጢኑ ዘሎ ሓድሽ ልምምድ ብዕቱብ ክትከታተሎ ከም እትኽእል ብኣግኡ ተኣሚቱ ኣሎ። ኣብ ምዕራባዊ ገማግም ሕቡራት መንግስታት ኣሜሪካ ተኸሲቱ ብዘሎ ሓደጋ ባርዕ መሮር ከቢድ ሰብኣውን ንዋታውን ክሳራታት ይወርድ ከም ዘሎ ካብቲ ከባቢ ዝተፈነወ ዜና ኣረዲኡ። ብሰንኪ'ቲ ኣብ ካሊፎርኒያ፣ ኦሪገን ዝርከበን 12 ክፍላተ ሃገራት ኣስፋሕፊሑ ዘሎ ሓደጋ ብውሕዱ ሸውዓተ ሰባት ከም ዝሞቱ ሰብ መዚ ሲቪላዊ ድሕነት ኣሜሪካ ሓቢሮም። በቲ ባርዕ ኣሽሓት መንበሪ ኣባይቲ ከም እተሃመኸ ዝገለጹ ጸብጻባት፣ ካብ ክፍለ ሃገር ኦሪገን ጥራይ ልዕሊ ፍርቂ ሚልዮን ሰባት ከም እተመዛበሉ ኣረዲኦም። ኣብዚ እዋንዚ ኣብ ዝተፈላለየ ከባቢታት ኣሜሪካ ብውሕዱ 100 ሓደጋታት ባርዕ መሮር ተኸሲቱ ከም ዘሎ ዝጠቐሱ እቶም ጸብጻባት፣ ብሰንኩ ኣስታት 4.4 ሚልዮን ሄክታር ጫካታት ከም እተሃመኸ ሓቢሮም። ነቲ ባርዕ ንምቁጽጻር ሰፊሕ ስራሓት እኳ ይካየድ እንተሎ፣ ክዕወት ከም ዘይከኣለ ግና ተፈሊጡ ኣሎ። ጠንቂ እዚ መሊሱ ከስፋሕፍሕ ከም ዝኽእል ዝእመት ዘሎ ሓደጋ ባርዕ፣ ክሊማዊ ምምዝባል ዘስዓቦ ብርቱዕ ዋዒ ክኸውን ተኽእሎ ኣሎ። ኣብ ኮሎምብያ ካብ 9 መስከረም ኣብ መንጎ ሰልፈኛታትን ፖሊስን ብዝቕጽል ዘሎ ግጭት ብውሕዱ ትሽዓተ ሰባት ከም እተቐትሉ ማዕከናት ዜና ኣቃሊሐን። እቲ ግጭት ፖሊስ ንሓደ ወዲ 46 ዓመት ናይ ሕጊ ተማሃራይ እናቐተሉ ዘርኢ ተንቀሳቓሲ ስእሊ ድሕሪ ምዝርግሑ ከም ተላዕለ እቲ ሓበሬታ ኣረዲኡ። ብሰንክቲ ኣብ ርእሰ ከተማ ቦጎታ ዝተወልዐ ግጭት ኣማኢት ከም ዝቖሰሉ እውን ናይ ቀረባ ተዓዘብቲ ሓቢሮም። እዚ ከምዚ ኢሉ እንከሎ፣ ነቲ ናዕቢ ከም ዘለዓዓሉ ዝተገልጹ ሓያሎ ሰልፈኛታት ኣብ ትሕቲ ቀይዲ ከም ዝኣተዉ ተፈሊጡ። መንግስቲ ኮሎምብያ ነቲ ናዕቢ ንምህዳእ ኣብታ ከተማ ሰዓታት እቶ እቶ ክትግበር ኣዚዙ ኣሎ።